ካልእ ካብቲ ደድልዮ ሓደ ኣገልጋሊ ኸ ቅድሚ ንኣገልግሎቱ ቅድሚ ምብፅሑ ሲ ንዕኡ ደድልዮ ኸ ካልእ እንታይ ትብሎ ነገር ይህልወካ? እቲ ፐርሰናል ዲቮሽኑ ክረአ ይግባእ። ምስ ኣምላኽ ዘለዎ ዲቮሽን ሲ ንኣምላኽ ዘለዎ ምውፋይ ክንደይናይ ከም ዝኾነ እንርእየለን ክልተ ዓበይቲ ነገራት ኣለዋ። ሓደ ንቃል ኣምላኽ ዝህቦ ቦታ፣ ዘጽንዖ ኣጸናንዓ፣ it really matters a lot። ርእሱ ዝኸኣለ ዓለም እዩ ማለት ሲ ናይ እግዚኣብሔር ቃል እንተዘየጽኒዕና፣ ናይ ኣምላኽ ቃል ሲ፣ in a serious note እንተ ደኣ ብቃል ኣምላኽ እንዳዓበና እንተዘይኸይድና፣ እቲ ኣገልግሎትና ክዓቢ ይኽእልን እዩ። ኣመራርሓና ክዓቢ ዝኽእል ብምንታይ እዩ እንተ ኢልካኒ፣ መለክዒኡ ናይ ቃል ኣምላኽ ፍልጠትና እዩ። ሓቂ። ፍልጠት ክብል ከለኹ ናይ ኣእምሮ ፍልጠት ማለት ኣይኮነን። ፍልጠት ክልተ ነገር ስለ ዝኾነ፣ ሓደ ናይ ኣእምሮ ፍልጠት ኣሎ፣ which is rational mind። ካልኣይ ነገር ድማ ናይ ልምምድ ፍልጠት ድማ ኣሎ፣ which is experiential knowledge። ስለዚ ሲ ኣነ ዝብሎ ዘለኹ እንታይ እዩ፣ እቲ ናይ ሄድ ናውሌጅ፣ መጽሓፍ ኣንቢብካ እውን ክፍለጥ ይከኣል፣ ሰሚናር ኣቲኻ ክፍለጥ ይከኣል፣ ቴሌቪዥን ርኢኻ እውን ክፍለጥ ይከኣል። እሱም ብዙሕ ፍልጠት ዘለዎም ሰባት ኣለዉ። That's fine። ግን እሱ ምንዓቐ ኣይኮነን። ቦታ ኣለዎ። ግን እዚ ቦታ፣ ነዚ ዓብዪ ቦታ ግን ክወሃቦ ይግባእን እዩ። እንታይ እያ ግን እንተ ኢልና ግን ናይ ልምምድ ፍልጠት ግን ክህልወና ኣለዎ። ኤክስፔሪንሻል ናውሌጅ ክህሉ ኣለዎ። እቲ ቃል ኣምላኽ ሲ ኣፕላይ ገይርካዮ ኣብቲ ህይወትካ፣ ኣርኢኻዮ፣ ገሊጽካዮ፣ ነቢርካሉ፣ ኣጠዓዒምካዮ፣ ጥዒሙካ እትነብረሉ ቃል ኣምላኽ እንተ ደኣ ኮይኑ፣ then እንተሰበኽካዮ ይጽብቕ። ሓቂ። እወ። ስለዚ ቃል ኣምላኽ ከመይ ጌርና ከም ነጽንዕ ክንፈልጥ ኣለና። ሕጂ ከምኡ ክንብል ከለና መጽናዕቲ፣ ብዙሕ ዓይነት መጽናዕቲ ኣሎ። ስለዚ ኣብኡ ክኣተ ይደለን እየ። ሓደ ናይ ኳይት ታይም ኣሎ። ግልኻ ናይ ጥሞና ግዜ ወሲድካ ሓደ ጥቕሲ ወይ ሓደ ኣረፍተ ነገር ወሲድካ፣ ሜዲቴት ጌርካ፣ ዳሕራይ ብቃል ኣምላኽ ስታይ ጌርካ ብኡ ትጽልየሉ ኣጸናንዓ ኣሎ። ርእሱ ዝኸኣለ እዩ። ካልኣይ ድማ ባይብል ሰርቨይ ዝበሃል ድማ ኣሎ። ናይ መጽሓፍ ቅዱስ ኣሰሳ ድማ ኣሎ። Bible survey is the highest, utmost, you know, climax of any Bible study። እዚ ነዊሕ ዓመታት ከጽንዑ ዝኸረሙ ሰባት ከጽንዕሉ ዝኽእሉ ዓይነት እዩ። በታ ሳልሰይቲ ግን ባይብል ስተዲ ኣሎ፣ ርእሱ ዝኸኣለ ባይብል ስተዲ። ባይብል ስተዲ ክንብል ከለና ድማ ቶፒካል ባይብል ስተዲ ኣሎ፣ ካራክተር ባይብል ስተዲ ኣሎ፣ ዲዳክቲቭ ባይብል ስተዲ ኣሎ፣ ኢንዳክቲቭ ባይብል ስተዲ ኣሎ። ርእሱ ዝኸኣለ ዓለም እዩ እዚ። ሕጂ ናብታ ኢንዳክቲቭ ባይብል ስተዲ ክመጽእ እሞ ካብ ዝርዝር ሓሳባት ተልዒልካ ናብ ኣጠቓላይ ሓሳብ ኣንደርስታንዲንግ ትገብራ። ሓደ ኣንቀጽ ወይ ሓደ ምዕራፍ ወሲድካ ኣጽኒዕካ ኣብኡ ዘሎ ዝርዝራት ብምሉእ ርኢኻዮ። መን እዩ እዚ ቦታ እዚ ዘሎ? እንመን እዮም? ኣበይ ቦታ እዩ ተገይሩ? መዓዝ እዩ ተገይሩ? እንታይ እዩ ተገይሩ? ከመይ ገይሩ እዩ ተገይሩ? ንምንታይ እዩ ተገይሩ? ዘምፅኦ ሳዕበ ደሎ፣ ዘምፅኦ ውጤት ደሎ፣ ኣውትካሙ እንታይ ይመስል? እዚ ኩሉ መስ ኣጽናዕኻዮ፣ then conclusive ኣብ ዝኾነ ኣብ ሓደ ኣንደርስታንዲንግ እትመፀሉ ናይ ኣጸናንዓ መገዲ እዩ። ሕጂ እዚ ክነጽንዕ ከለና እቲ ቃል ኣምላኽ ሲ ብብስለት ብጽሬት ክነጽንዖ ይግበአና ኢለ እየ ዝኣምን። ዝኾነ ኮይኑ ግን ቃል ኣምላኽ ፕራይም ዝኾነ ነገር ክነቦ ይግባእ። ንምንታይ መብዛሕትኡ ግዜ ናይ ሰበኽቲ፣ ናይ ፓስተራት፣ ናይ መራሕቲ ችግርና እንታይ እዩ እንተ ኢልካኒ፣ ቃል ኣምላኽ ክነጽንዕ ከለና ኩሉ ሻዕ it is with the mind of እቲ ኮንግሪጌሽን እንዳሓሰብና ኢና እነጽንዖ። ክንሰብኽ ስለ ዝኾንና ኢና እነጽንዖ ዘለና። ንባዕልና ኣይኮነን። ንባዕልና ኣይኮነን። It has nothing to do with us። ስለዚ እንታይ ይኸውን መሲልካ? It's so impersonal። ካባና ሲ ዝተላገበ ኣይኮነን፣ ምሳና ዝተዳሓዘ ኣይኮነን፣ ኣብቲ ህይወትና ዝኣተወ ኣይኮነን። ዝኣተወ ኣይኮነን፣ ኣብ ውሽጥና ሲ ጠብላሕ ዝበለ ነገር ኣይኮነን። ስለዚ ንዓኻ ዘይተዛረበካ ነገር ንኻልኦት ክትብል ተጽንዖ ኣጸናንዓ is always dangerous። ሓደጋ ኣለዎ። ከምዚ ዓይነት ኣጸናንዓ ክንገብር ኣይግበአናን እዩ። ፕራይመርሊ ሕጂ ንዓይ ንምሳሌ ሓደ እንተ ደኣ ጠይቕኻኒ፣ ሓደ ስብከት ንምድላው ክንደይ ግዜ ይወስደካ እንተ ኢልካኒ፣ I think it takes me from 3 months to 6 months። ካብ 3 ወርሒ ክሳብ 6 ወርሒ ይወስደኒ እዩ። ንምንታይ እንተ ኢልካኒ፣ ኣብ ወረቐት ንምጽሓፍ ድዩ? No, that's a matter of a day። ሓንቲ መዓልቲ እያ ትወስደኒ። ኦርጋናይዝ ገይረ ሓሳበይ ኣኪበ ክብላ ዝደሊ ነገር ኣብ ወረቐት ንምጽሓፍ፣ እንታ መልእኽቲ ንምድላው ብጣዕሚ ቀሊል እዩ። But it takes me time because I need to meditate it። ኣብኣ I have to dwell in it። እቲ ቃል ኣምላኽ ሲ ኣብ ውሽጠይ እስካዕ ትኣቲ ክጽበይ ኣለኒ። ጠብላሕ ክብል ኣለዎ፣ ንዓይ ክዛረበኒ ኣለዎ። ጎይታ ምስ ተዛረበኒ ኣብ ህይወተይ ኣፕላይ ገይረያ ድማ ርእየያ፣ ፈቲነያ፣ ጥዒማትኒ፣ ንዓይ ዝተዛረበኒ ነገር ዳሕራይ ብመልእኽቲ ገይረ እንተ ደኣ ኣቕሪበዮ፣ that makes sense። ሕጂ ሽዑ ግዜ ድፍረት ኣለኒ። ሽዑ ግዜ ብጎይታ ጸጋ ኣለኒ። ብጎይታ ስልጣን ኣለኒ ንምዝራብ። ሕጂ እሱ እቲ ኣፕሊኬሽን ኩሉ ሻዕ ክስታይ ይገብር። ኣብኣ ክብል ዝደልያ ግን for every verse, for every phrase, for every statement ኣብ መጽሓፍ ቅዱስና ዘሎ there is only one interpretation, but there could be multiple applications። ሓንቲ ጥቕሲ ሓንቲ ትርጉም እያ ዘላታ። ኣብ መጽሓፍ ቅዱስ ሓንቲ ትርጉም እያ ዘላታ። ተፈላለየ ትርጉም ክንቦ ኣይንኽእል ኢና። ክንቦ ኣይንኽእል። ከመይ ጌርና ነተግብሮ ግና ክፈላለ ንኽእል። ንዳንኤል ሓወይ ተዛረቦ መገዲ ንዓይ ከይዛረበኒ ይኽእል እዩ። ንዓይ ተዛረበኒ መገዲ ንዓኻ ከይዛረበካ ይኽእል እዩ። እታ ትርጉማ ግን ሓንቲ ሓንቲ እያ። ሓንቲ ቃል ትኹን፣ ሓንቲ ኣረፍተ ነገር ትኹን፣ ሓንቲ ፍሬዝ ትኹን፣ ኩለንሲ እታ ትርጉማ ሓንቲ እያ ክትኸውን ትኽእል። ስለዚ ሓንቲ ትርጉም ምህላያ ብምንታይ ኢና ንፈልጥ? ናብቲ ጸሓፋይ ክንኸይድ ኣለና። Because the Bible is not really written to us in the beginning። ንዓና ኣይኮነን መጀመርታ ተጻሒፉ። ብቕድሚያ ተጻሓፈ ዘሎ። ኦዲየንስ ነይርዎ፣ ጸሓፋይ ድማ ነይሩ። ሓቂ። ነቲ ጸሓፋይሲ እንታይ እዩ ዝህቦ ዝነበረ ትርጉም ኢልና ክንሓስብ ይግበና። We have to go back into the first century። ናብቲ መጀመርያ ሰንቹሪ ሲ፣ ናብቲ መጀመርያ ዓመተ ምህረት ናብኣ ክንኸይድ ይግባእ። እቲ ጸሓፋይ ክጽሕፍ ከሎ፣ እዚኣ ክብል ከሎ ሲ እንታይ ክብል እዩ ደልዩ? ወይ ድማ ካልእቲ ናይዚኣ ሴም ካልእ ገጻ? ካልእ ገጻ ድማ እንታይ እያ? እቶም ዝጽሕፈሎም ዝነበሩ ሰባት ሲ ከመይ ተረዲኡ? ከመይ ይርድእዋ ነይሮም ሽዓ ግዜ? How did they understood it? ንዕኦም ዘይሃቦ ትርጉም ኣነ ክህብ ኣይኽእልን እየ። እቲ ጸሓፋይ ክብላ ዘደለ ነገር ክብል ኣይኽእልን እየ። ትርጉም ክህብ ኣይኽእልን እየ። ስለዚ ኩሉ ሻዕ ክንጥይቆ ዝግባና what is the intended meaning of the writer ኢልና ሲ ክንጥይቆ ይግባና እዩ። እቲ መጀመርያ ዝነበረ ጸሓፋይ ሲ እንታይ ይብል? እንታይ ክብል እዩ ደልዩ ኢልና ሲ ክንጥይቕ ይግባና እዩ። ሕጂ ከምኣ ምስ ገበርና then ኣፕላይ ንገብሮ ማለት እዩ። ሜዲቴት ንገብሮ። ዳሕራይ ምስኣ ንሓድር፣ ምስኣ ንድቅስ፣ ምስኣ ንቕኒ፣ ምስኣ ንሓስብ። ሕጂ መልእኽቲ ከዳሉ ከለኹ ገዛይ እውን ክትጥይቐን ትኽእል ኢኻ፣ ስድራይ ክትጥይቐን ትኽእል ኢኻ። If I am saturated by the word፣ ብቃል ኣምላኽ እንተ ደኣ ተመሊኦ ኮይነ፣ it is as if ኣብ ገዛ ከም ዘለኹ ጌርካ ቁጸሮ። ንምንታይ? እሱ ጥራሕ ትሓስብ። እሱ ጥራሕ እዩ ዝሓስብ። እቲ ጸዋታይ ምስአን እውን እሱ እዩ። ምስ ቃል ኣምላኽ ምስኣ እንዳብላዕላዕኹዋ እዩ ዝቕኒ ማለት። ዳሕራይ እንታይ ይኸውን ሲ ምሳይ ይወሃድ። ኣብ ህይወተይ ኣፕላይ ይገብሮ። ይጥዕመኒ ድማ። And then I say, you know what? ሕጂ ሬዲ። እቲ ቃል ኣምላኽ ተዳልየ ኣለኹ ሰብ። ከካፍላ ሲ ይኽእል እየ ኢለ። ስለዚ እቲ መጀመርታ ፐርሰናል ዲቮሽንና ዝበልኽዋ ሓደ እያ፣ ቃል ኣምላኽ እያ። ካልእ ነገር ግን ናይ ጸሎት ህይወትና እዩ። ናይ ጸሎት ህይወትና it really matters። ስለ ትሰብኽ እንተ ደኣ ትጸሊ ኮይንካ፣ I think this is naivety። እዚ ብጣዕሚ ዕሽነት ይመስለኒ። ዘይኸውን ነገር እዩ፣ ዘይመስል ነገር እዩ። ንጽሊ ዘለና እንታይ እዩ? Because I need to have an in touch with him። እንታይ ደኣ? ምስ ጎይታ ሲ ርክብ ክህልወኒ ኣለዎ። ከም ማይ ክፈስስ ኣለኒ። ምስ ጎይታ ሲ ከም ማይ ክፈስስ ኣለኒ። ኣብቲ ህላወቱ ሲ ጠፊኤ ክርከብ ኣለኒ። I have to find myself in the presence of God። ከምኣ እንተዘይኮይነ ኣገልግሎት ኣየጥዕመኒ እዩ። ሓይሊ የብሉን። ወላ ሓንቲ ሓይሊ የብሉን። ሓይሊ ዘለዎ መዓዝ እዩ? ምስ ጎይታ እንተ ደኣ ከም ማይ ፈሲስ፣ ጸባን ማይን እንተ ደኣ ኮይነ ምስ ጎይታ፣ እንተ ደኣ ተጠዓዒመ፣ ኣብቲ ናይ ጎይታ ህልውና እንተ ደኣ ኣትየ፣ ናቱ ስም፣ ናቱ ክብሪ፣ ናቱ ሞገስ ኣብ ልዕለይ እንተ ደኣ ኮይኑ፣ ኣብ ቅድሚ ኣምላኽ ፍግም ኢለ፣ ነብሰይ ኣብ ሲሰን ደኣ ከምልኽ እንተ ደኣ ክኢለ፣ then I think it begins to be sensible to minister። ንኻልኦት ንምግልጋል ሕጂ ሓይሊ ኣሎ፣ ጸጋ ኣሎ፣ እንታይ ኣሎ? ሸውዓተ ነገራት ኣለዋ ክንሓስበን ዝግባእ። ሓደ፣ መጀመርታ ኣብ ቅድሚ ኣምላኽ ተንበርኺኸ፣ እንተተኸኣለ ተንበርኺኽና እንተኾነ ይጥዕም፣ ዝበለጸ፣ ዝበለጸ። ንምንታይ? ዎክ እንዳገበርና ክንጸሊ ንኽእል ኢና፣ it doesn't matter። Posture really matters። ኣብ ቅድሚ ጎይታ ኣእጋርና እውን ኣራጢጥና እውን ክንጸሊ ንኽእል ኢና። ጎይታ ይሰምዕ ድዩ? Of course ይሰምዕ እዩ፣ ግን እቲ ልብና እዩ ዝርኢ። But I think it really matters። ሕጂ ንምሳሌ እየ ዝብል። ዝኸበረ ሰብ፣ ዓብዪ ሰብ፣ ናይ ዓዲ መራሓይ ዝኾነ ሰብ ኣእጋርካ ኣራጢጥካ ምስኡ ኣይትዛረበን ኢኻ። There is always that respect። ኣብ ቅድሚ ኣምላኽ ክንቀርብ ከለና እውን there has to be a reverence። ፍርሓት ክህሉ ኣሎ ኣብ ውሽጥና። ስለዚ እሱ ስለ ዝኾነ፣ እዘን ሸውዓተ ነገራት እዚአን ክህልዋ ኣለወን ኢለ እየ ዝሓስብ። ብምንታይ ኢና ክንጅምር ዝግበአና? I think praise። መጀመርታ ሲ ክነመስግኖ። Praise። እዚ praise probably ውዳሴ ዝብል ውዳሴ። ውዳሴ ክነወድሶ ይግባእ ኣምላኽ። Because who he is። ኣምላኽ ሲ ስለ ዝኾነ፣ ጻድቕ ስለ ዝኾነ፣ ዓብዪ ስለ ዝኾነ፣ ክቡር ስለ ዝኾነ፣ ዝዓበየ ስለ ዝኾነ፣ he is magnificent። ክምለኽ ዝግብኦ ኣምላኽ ስለ ዝኾነ፣ በዚ ምኽንያት ውዳሴ ክህሉ ኣለዎ። መጀመርታ praise። ምንም ነገር ሓሲብና ኣይኮነን። ወላ ሓንቲ ነገር ስለ ዝገበረልና እውን ኣይኮነን። ዕቤቱ። Simply because who he is። ኣምላኽ ስለ ዝኾነ፣ ዓብዪ ስለ ዝኾነ። ሓደ ሳ። ካልኣይ፣ እሱ ምስ እንዳገበርና ምስ ጸናሕና፣ we are in the presence of God። ኣብ ህላወቱ ውሽጢ እንዳኣተና ኢና ዘለና። ዳሕራይ እታ ካልኣይቲ ድማ thanksgiving ክህሉ ኣለዎ። እንታይ እዩ ምስጋና ክብላ ክእል እየ? ምስጋና እንታይ እያ? Thanksgiving is ኣምላኽ ዝገበረልካ ነገር እንዳሓሰብካ ንጎይታ ምምስጋን። ካብቲ ድሕነትና ጀሚርና። ሕጂ ኣብቲ ኣስመራ ናይ ሎማ 49 ዓመት ንጎይታ ዝተቐበልኩላ ምሸት ሲ ተባረኸት ምሸት እያ። All the time excite ዝገብረኒ ነገር እምባባ ክትጥይቓ ትኽእል ኢኻ። Every day ከይሰልቸወኒ ዝገርመኒ ነገር እሱ እዩ። ናይ ድሕነተ ነገር፣ I just can't stop it. Because that's the biggest and magnificent chapter of my life። ሪኢኻ ዶ? ናይቲ ህይወተይ ሲ ዋና ፕራይም ዝኾነት ነገር እያ። ካብ ድሕነትና ጀሚርና። ዳሕራይ ድማ ኣብ ዓመታት ማእኸል ድማ ዝተጠቐመሎም ጎይታ ንዓና ክነዓቢ፣ ህይወትና ክህነጽ ዝመኸሩና፣ ዝገሰጹና፣ ዝመለሱና፣ ቃል ኣምላኽ ዝሃነጹና ሰባት፣ ዝመርሑና ሰባት፣ ንዕኦም እውን እንዳሓሰብና ምምስጋን። ካብኡ ብድሕሪ ድማ ጎይታ ዝገበረልና ነገራት፣ ቸርነቱ ዘርእየና፣ ፕሮቪዥኑ ዘርእየና፣ ጋይዳንሱ ዘርእየና፣ ምርሒቱ ዘርእየና እንዳሓሰብና ድማ ናይ ጎይታ ምምስጋን። ስለ ስድራና ድማ ጎይታ ክነመስግን ይግባእ። ሓቂ። We don't deserve it። ንዓይ ከምዚ ዝመሰለ ስድራ ምሃቡ ጎይታሲ ንዓይ ዓብዪ ውህብቶ እዩ። It's the biggest gift ever። እንታይ ደኣ? እዚ ጎይታሲ ጥዑም እዩ። ከምዚ ዓይነት ስድራ ምሃቡ እውን ንጎይታ ከመስግኖ ይግባእ። ስድራኻ እንዳሓሰብካ፣ ቆልዑትኻ እውን እንዳሓሰብካ። ኢማጂን ቆልዓ ምውላድሲ ካብቲ ሓደ ዝገርመኒ ነገር እንታይ እዩ? ናይ ርእስኻ ገጽ ኢኻ ትርኢ ዘለኻ። You're just looking into your own image through your kids። ስለዚ ሲ ናይ ርእስኻ መልክዕ ከም ምርኣይ ዝመሰለ ዝኸበረ ነገር ስለ ዘየለ ጎይታ ክምስገኖ ይግባእ፣ ክምስገን ይግባእ። ማህፀና እውን ስለ ዝባረኸ፣ ማህፀና ስለ ዝባረኸ፣ ፍረና እውን ስለ ዝባረኸ ሲ ጎይታ ክምስገን ይግባእ። እዚ ኩሉ ነገራት ሓሲብና ንጎይታ ነመስግን። Thanksgiving። እዚ ናብ ምንታይ የምፅአና? Then there is already the reverence። Already ናብ ጎይታ ህላወት ውሽጢ ኣቲና ኣለና። There has to be confession። ሽዑ ግዜ ንስሓ ንኣቲ። እቲ ንስሓ ምእታይና፣ it has to be objective። You know፣ ንስሓ እንታይ እዩ እንተ ኢልካኒ፣ always confession includes, you know, retribution። ዝገበርናዮ በደል እንተ ደኣ ሃልዩ፣ ዝገበርናዮ ዓመፅ እንተ ደኣ ሃልዩ ክንምለስ ይግበአና እዩ። ዝወሰድናዮ ነገር እንተ ደኣ ሃልዩ ክንምልሶ ይግበአና እዩ። ዝገበርናዮ ነገራት ዓመፃት እንተ ደኣ ሃልዩ፣ we have to resolve it። ስለዚ ኣብ ቅድሚ ጎይታ ንስሓ ንኣቲ ማለት እዩ። ዘረባ ጥራይ ኣይኮነን፣ ተግባር ኣሎ። ዘረባ ጥራሕ ኣይኮነን፣ ተግባር እውን እዩ። ስለዚ ንስሓ እንታይ እያ ክስታይ ትኣቲ እንተ ኢልካኒ ክልተ ነገር እዩ። ሓደ ቨርባል እዩ፣ ብቃል ክንዛረቦ ይግበአና። We have to say it loud and clear። ኣምላኽ ሲ ስለ ዝፈልጥ፣ ልበይ ስለ ዝፈልጥ ኢልና ክንገድፋ ኣይንኽእልን ኢና። ክንብላ ይግበአና እዩ። ኣምላኽ ስለ ዘይፈልጥ ድዩ? ኣይኮነን። ግን ሲ ክንብላ ይደልየና እዩ ድማ ጎይታ። ሓደ ንሳ እያ። ካልኣይ ነገር ድማ ቨርባል ጥራሕ ስለ ዘይኮነ፣ there has to be also practical። ኣብ ስራሕ ዝውዕል ሬትሪቢሽን ክህሉ ኣለዎ። እታ ዝወሰድናያ ነገር እንተ ደኣ ሃልያ ክትምለስ ይግባእ። ልክዕ ከምዚ ዘኬዎስ ዝበሎ፣ ኣነሲ እታ ዝወሰድኩላ ብስርቆት፣ ኮራፕትድ ኮይነ ዝወሰድኩዋ ነገራት ብሙላስ ኣርባዕተ ዕፅፊ ክህብ እየ ኢሉ። Exactly ከምኣ እያ ክትግበር ዝግባእ። There has to be a practical side of it also። ስለዚ ይቕር ዘይበልናዮ ሰብ እንተ ደኣ ሃልዩ ከይድካ ይቕርታ ምጠያቕ፣ ምስትኽኻል ህይወትካ ከይድካ ዝገበርናዮ በደል እንተ ደኣ ሃልያ immediately ንስሓ ምእታይ። ስለዚ ሲ I think ከምኡ ክንገብር ይግባእ። ንምሳሌ ኣብ ገዛና ንምሳሌ እንተ ደኣ ምስ ሰበይተይ ብዘይኮነ ነገር እንተ ደኣ ዓበይቲ ነገራት ኣጋጢሙና ኣይፈልጥን እዩ። ንእሽቶ ነገራት የጋጥመና። Then when we disagree፣ እሞ መብዛሕትኡ ግዜ ድማ 80% ናተይ ጥፍኣት እዩ። 80%። Because I think I am a visionary and, you know, visionary ዝኾነ ሰብ when we always are on a move፣ በዚ ምኽንያት ነጥፍእ ኢና። ከጥፍእ ከለኹ immediately መንፈስ ቅዱስ ክወቕሰኒ ከሎ፣ you know what I do? ባህልና ኣይተለመደን እዚ። ያ፣ ኣይተለመደን። ሰብኣይ ንሰበይቱ ሲ ይቕርታ ንምጥያቕ እውን ብጣዕሚ ከቢድ ኣባና። ትግርኛ ስፒኪንግ we are hardened። ደቂ ሰባት ሲ ብጣዕሚ ከቢድ እዩ ትኽስታይና። ኣብ እግራ ወዲቐ፣ ጋራ እንዳሰዓምኩ እንዳበኸኹ ይቕርታ ይጥይቓ። ዋላ ንእሽተን ነገር እውን ትኾን ንጎይታ ዘሕዘነቶ ነገር፣ ደስ ዘይበላ፣ ንዓ ደስ ዘይበላ ነገር እንተዳልዩ I always ask her immediately። ከይደ ኣብ ቅድሚ ጎይታ ተደፍየ ኣጋራ እንዳሰዓምኩ ይቕርታ ይጥይቓ። ትዕዘበኒ ድያ? No, she actually respects me. Why? Because ኣነ ክነብረሉ ዘይከኣልኩ ወንጌል እንታይ ዓይነት ወንጌል ዳ ክኸውን? ደቀይ እውን ከማ እየ ዝገብር። ንደቀይ እንተ ደኣ ገለ ነገር ባህ ዘይበለን ነገር ኣብ እግረን ወዲቐ ይቕርታ ይጥይቐን። Exactly, that's what I do። ስለዚ እንታይ ክንገብር ኣለና? እታ ሳልሰይቲ ኮንፌሽን ክህሉ ኣለዎ። ድሕሪ ኮንፌሽን እንታይ ትመፅእ? ፕሬየር ትመፅእ፣ ጸሎት ትመፅእ። ሕጂ እዚኣ ጸሎት እንብላ ደይሊ ዘድልየና፣ ናብ ስራሕና ክንኸይድ፣ ናብ ኣገልግሎትና ክንኸይድ፣ ናብ ገለ ክንኸይድ፣ ጎይታ ምእንታን ምሳና ክወፅእ፣ ምስ ደቅና ክወፅእ፣ ምስ ስድራና ክወፅእ፣ ንኸልኦቱ ክስታይ እውን ንፅሊ፣ ጎረባብትና ንፅሊ፣ ገለ መለ። እዚኣ ጸሎት እያ። እዚኣ ጸጋ ክህበና፣ ጸጋ ክውስኸልና and so on፣ ወይ ድማ ዴይሊ ብሬድ ክህበና፣ ናይ ዕለት እንጀራና ድማ ክህበና ጎይታ ምጽላይ ብጣዕሚ ጽቡቅ እዩ። Then comes the intercession፣ ናይ ምልጃ ጸሎት ትመጽእ ሸዓ ግዜ። ሕጂ life has to be bigger than me all the time። ህይወት ሲ ካባይ ብላዕሊ ክኸውን ኣለዎ። It has to be bigger than me፣ ኣለበለዚያ ህይወት ኣይኮነን። ስለዚ ካባይ ብላዕሊ ስለ ዝኾነ ህይወት ከመይ ማለት እያ ካባኻ ንላዕሊ? ካባይ ንላዕሊ ማለት እንታይ ማለት እዩ? ህይወት ሲ it's not about me። ኩሉ ሻዕ ስለይ ጥራሕ ምጽላይ I think this is too selfishness። ከምዚ ክኸውን የብሉን። ብናትና ሲ ኣጀንዳ we should not be consumed። ብናትና ክንብል ከለና ብናተይ ጸሎት ስለይ በቃ ኣብዚኣ በቃ just the small nucleus ጥራሕ ክትኸውን ኣይትግባን እያ። ካብኣ ሓሊፈ ሕጂ ስለ ካልኦት ኣገልገልቲ ክጽሊ ይጅምር፣ ስለ ቤተክርስትያን ክጽሊ ይጅምር፣ ስለ ምእመን ኢንዲቪጁዋል ፋሚሊስ ክጽሊ ይግበአኒ እዩ። ስለዚ ድማ ጸይረዮም ይኸይድ። ስለዚ እዚ ጸጉረይ ዝተመለሰ ስቑኢሉ ከይመስለካ፣ ናይ ብዙሓት ሰኽሚ ክንደይ ዓመታት ተሰኪመ ኣብ ቅድሚ ጎይታ በኽየ ኣብ ቤት ኣምላኽ እዩ ተመሊጠ ዘለኹ ጸጉረይ። ኣብ ካሊእ ኣይኮነን፣ ብካሊእ ምክንያት እውን ኣይኮነን። ብምንታይ እንተ ኢልካኒ I think I had been consumed by the whole burden of the congregation። እንታይ ዳ ህዝቢ እንተዘይተሸኪምካ እንታይ ዳ ኣገልግሎትካ ዳ፣ እንታይ ዳ ኣመራርሓ፣ እንታይ ዳ ፓስቶራልሽፕ? ናይ ፓስቶራል ሚኒስትሪ ባይ ኔቸር እንታይ እንተ ኢልካኒ ህዝቢ ጸይርካ፣ ናይ ህዝቢ ጾር ጸይርካ ምኻድ እያ። እዚኣ ስለ ዝኾነት በዚ ምክንያት ብዙሕ እየ ኢንተርሴድ ዝገብር። ሕጂ እውን ሕጂ እንታይ እዩ በርደንካ እንተ ኢልካኒ ናይ ቤተክርስትያናት ጉዳይ። እንታይ ሕብረተሰብ እዘን ዝሓለፋ 25 ዓመት፣ 30 ዓመታት እንተ ደኣ እንታይ እዩ እቲ በርደንካ እንተ ኢልካኒ ሓንቲ ኢንዲቪጁዋል፣ ሓንቲ ኣጥቢያ ቤተክርስትያን ጥራሕ እንተዘይኮነ እቲ ቤተክርስትያናት ነገር ብጣዕሚ እዩ ዘተሓሳስበኒ። እቲ ዕቤተን እቲ ዘደናቕፈን ነገራት፣ ኣብ መንጎ ዘሎ ቴንሽን፣ ኣብ መንጎ ዘሎ ምክፍፋል፣ ናይ መራሕቲ ብጥዑይ ብዝኾነ መገዲ ዘይምኻድ፣ ናይ ፓስተራት ነው እቲ ፓወሮም ኣቢዩዝ ምግባር ገለመለ፣ እዚ ኩሉ ንዓይ it's my burden። So I always ከምቲ ሃዋርያ ጳውሎስ ዝበሎ እዚ ኩሉ ነገራት እኳ እንዳሃለየ ካብ ኩሉ ብላዕሊ ትጾረይ ግን ናይ ቤተክርስትያናት ጉዳይ ከም ዝበለ ከማ እያ እታ ክስታይ። ስለዚ ኢንተርሴሽን ይመጽእ፣ ምልጃ ይመጽእ። ሕጂ እዚ እቲ ምልጃ ካባኻ ብላዕሊ እዩ። እወ። ሻድሸይቲ፣ ኣብታ ሻድሸይቲ ክመጽእ ደሊ እየ፣ ምክንያቱ ዓባይ ነገር ስለ ዝኾነት። ሻድሸይቲ ግን ሳፕሊኬሽን ንብሎ። ሳፕሊኬሽን እንታይ እያ እንተ ኢልካኒ፣ ብብዙሕ በኽያት፣ ብብዙሕ ንብዓት፣ ናይ ደም ንብዓት እንዳነባዕኻ ስፔሻል ዝኾነ ጸሎት ምልጃ ክትማልድ እንተ ደኣ ኮይንካ፣ ስፐሲፊክ እዩ፣ ዝተወሰነ ግዜ እዩ፣ ዝተወሰነ ዘመን እዩ፣ ዝሓልፍ ነገር እዩ። ዝኾነ ኮይኑ ግን ከቢድ ዝኾነ ጾር ስለ ቤተክርስትያን ይኹን ስለ ግለሰባት ይኹን ስለ ኣገልገልቲ ይኹን ስለ ስድራኻ ይኹን ስለ ገለ ነገር ይኹን ብጣዕሚ ዓብዪ ጾር ተሰኪምካ ትኸደሉ ዓይነት ፍልይ ዝበለ ብብዙሕ ብኽያት ትኸየሉ እንተ ደኣ ኮይኑ እሱ it's not prayer, it's not intercession, it is supplication። ሳፕሊኬሽን ሲ ካብ መጠን ብላዕሊ ብብዙሕ ብኽያትን ብብዙሕ ንብዓትን ኣብ ቅድሚ ጎይታ ነብስኻ ተብስሰሉ ዓብዪ ነገር ክህሉ ኣለዎ። ስለ ዓዲ እውን ክኸውን ይኽእል፣ ስለ መራሕቲ ክኸውን ይኽእል፣ ስለ ቤተክርስትያናት ክኸውን ይኽእል፣ ስለ ፓስተራት ክኸውን ይኽእል፣ ስለ ዝተፈላለየ ነገር ክኸውን ይኽእል። ግን ዝተወሰነ ግዜ እያ፣ ፒሪየዳት ተወሰነት እያ። ሰኽሙ ግን ዓብዪ እዩ፣ ከቢድ እዩ፣ ጠሊቕ እዩ ድማ። በዚ ምኽንያት ኢኻ ብብዙሕ ምኽንያት ብጾምን ብጸሎትን ኮይንካ ትቐርበላ ማለት። ሻብዐይቲ እንታይ እያ እዚኣ? ኮንሰክሬሽን ይበሃል። እታ ሻብዐይቲ ኮንሰክሬሽን እንታይ እያ? ንኣምላኽ ህይወትኻን ስድራኻን ኣገልግሎትኻን ናብራኻን ኩሉ ሓደራ ምሃብ። ኣብ ቅድሚ ጎይታ ሲ ሓደራ ምሃብ ንጎይታ። እሙን ስለ ዝኾነ እቲ ጎይታ፣ እሙን ኣብ ዝኾነ ጎይታ ሲ ንርእስኻ ምውፋይ፣ ስድራኻ ምውፋይ፣ ቤተክርስትያንካ ምውፋይ፣ ተገልግሎ ኣገልግሎት ምውፋይ፣ እቲ ህዝብኻ ድማ ኣመሓሊፍካ ኣብ ቅድሚ ጎይታ ሓደራ ምሃብ ብጣዕሚ ኣድላይ እዩ። እዚአን ሸውዓተ ነገራት ክህላ ኣለወን ክንጽሊ ከለና ማለት። ስኡ ኢሉ ሃፋዛር ዝኾነ ጸሎት እንተ ደኣ ጸሊና፣ ጸሎትና እውን ኣይዓብን እዩ። ንሪኦም እቶም ንምሳሌ ናይ ጸሎት ህይወት ዝነበሮም መራሕቲ፣ ቶክ ኦፍ ንምሳሌ እዝራ ውሰድ። እዝራ ምዕራፍ 9 ረኢ፣ ነህምያ ምዕራፍ 9 ረኢ፣ ዳንኤል ምዕራፍ 9 ረኢ፣ ኤርምያስ throughout the book መጽሓፍ ጠቕላላ ረኢ፣ ናይ ትንቢተ ኤርምያስ ረኢ እዩ። ህዝቅኤል ጠቕላላ መጽሓፍ ረኢ እዩ። እምባቆም ጠቕላላ መጽሓፍ ረኢ እዩ። It's quite fascinating how much they were burdened. ጸሎቶም ሲ ክስታይ ነይሩ፣ መልክዕ ነይሩ፣ ሳብስታንስ ነይሩ። ስለዚ ሲ ስቕ ኢልና ሃፋዛር ዝኾነ ነገር ክንጽለ ኣይንኽእልን ኢና። We need to be። ካልእ ነገር ኣገልገልቲ እሞ ብዓዲ ኣዒንቶም ብዓዲ ደረጃ ተኸፈተሎም እሞ ናይ ዓዲ ጾር ዘለዎም፣ ናይ ሪጂናል ጾር ዘለዎም፣ ናይ ኢንተርናሽናል ጾር ዘለዎም ሰባት ንዕኦም እንታይ ክብል እደሊ? መብዛሕትኡ ግዜ ዝገርመካ ነገር፣ ኣብቲ ክፍተት፣ ኣብቲ ዝፈረሰ፣ ኣብታ ዝፈረሰ ክስታዩሲ፣ ኣብቲ ነቓዕ ኣብቲ ዝፈረሰ ሓጹር ጠጠው ክብል ዝኽእል ሰብ ደለኹ ይብል ኣብ ሕዝቅኤል 22:30 እሞ፣ ሰብ ግን ሰኣንኹ ይብል ጎይታ። ዳሕራይ ግን ኤርምያስ ተሲኡ፣ ኣነ ንዓኹም ዝሓስበላ ሓሳብ ፈልጥ እየ፣ ንጽቡቕ ሓሳብ እምበር ንኽፉእ ኣይኮነትን ይብል ናይ ሰራዊት ጌታ እግዚኣብሔር። 70 ዓመት ምስ ተፈጸመት ንዓኹም መጽኤ ቪዚት ክገብረኩም እየ፣ ክጎብንየኩም እየ ኢልዎ። ዳሕራይ ድማ እምባቆም ድማ ከምኣ እውን ይጽሊ፣ እስካዕ መዓዝ ዲኻ፣ እስካዕ መዓዝ ዳ ትገድፈና? በዘይ መራሒ ከመይ ጌርካ ትገድፈና ኢሉ ይበኪ። ዳሕራይ ግን እታ መወዳእታ ናይ ጸሎቶም መልሲ ዝኾነ መን እዩ እንተኢልካኒ፣ ኣብ ነቢያት ማእኸል ኣይተረኸበን። But he was a prophet። ዝገርም ነገር ኣብ ሰኪላር ዓለም ዝተረኸበ ሰብ እዩ። ዘይተሓሰበ ሰብ እዩ። ኣብ ስእሊ ዘይነበረ ሰብ እዩ። ዳንኤል ምዕራፍ 9 ረእዩ። ዳንኤል ነይሩ ኣብቲ ማእኸል ዝፈረሰ ማእኸል ጠጠው ክብል ዝኽእል፣ ኢንተርሲድ ክገብር ዝኸኣለ ሰብ ክንሪኦ ከለና መን እዩ እንተኢልካኒ ዳንኤል እዩ። ዳንኤል ምዕራፍ 9 ረእዩ። ኣብ ትንቢተ ኤርምያስ ከም ብትንቢት እተዘረበሉ ቃል ክፍጸመሉ ዝኸኣለ ዘመን ሎሚ ከም ዝኾነ ፈለጥኩ። ዳሕራይ ድማ ሽዑ ግዜ እንታይ ገበርኩ ይብል? ሓመድን ሓመኹሽትን ኣብ ልዕለይ ኣፍሲሰሲ ኣብ ቅድሚ ጎይታ ተፈገምኩ፣ ጸለኹ ይብል። ንክንደይ ወርሕታት? We have no idea። ንክንደይ ዓመታት? We have no idea። ዝኾነ ኮይኑ ግን ብጣዕሚ ዝገርም ዓይነት ኢንተርሲድ ገይሩ። Then the panorama ካብ ዳንኤል ምዕራፍ 7 ጀሚርካ እስካዕ ምዕራፍ 12 ዘሎ the whole panorama ትሪኦ። And that determines ናይ ነቢያት መጽሓፍቲ ብምሉአን ኣንደርስታንድ ንምግባር እንተ ደኣ ደሊኻ ዳንኤል ኣንደርስታንድ ክትገብር ይግባእካ። ናይ ዳንኤል መጽሓፍ is a special study። ንምንታይ? ኢንተርሲድ ዝገበረ እማ ኣብ መንጎ እቲ ዝፈረሰ ጠጦ ዝበለ እሞ ምልጃ ዘቕርብ፣ ስፔሻል ምልጃ ዘቕርብ ሰብ ስለ ዝኾነ። ስለዚ ኣነ ክብል ዘልሲ ካብቲ ጸሎትና ማእኸል ሓዲኡ ክኸውን ዝግብኦ ሲ ኣንታ ኣምላኽ ንዓደይ ሲ ፈውሲ ግበረኒ፣ ንህዝበይ ፈውሲ ግበረኒ፣ ንኣብያተ ክርስቲያናት ፈውሲ ግበረኒ። ተርእዩ ብዘይፍለጥ መገዲ ሲ ኣንታ ጎይታ ክብርኻ ሲ ኣብቲ ልዕለይ ኣብቲ ቤተይ ይገለጽ። እወ ፍልይ ብዝበለ መገዲ ሲ ታሪኽ ዝሰርሕ ሰብ ግበረኒ። I don't want ordinary ዝኾነ ህይወትን ናብራን ነቢረ ሲ ክነብር ኣይደልን እየ። ካብ ኢድ ናብ ኣፍ ዝኾነ ኣገልግሎት ኣገልግሎን ክነብር ኣይደልን እየ። ካብኡ ዝሓለፈ ዓብዪ ነገር ክገብር ደሊ እየ። በዚ ምኽንያት ሲ ጎይታ እታ ህይወተይ ንዓኻ ወፍያ ኣለኹ። ስለዚ ሲ ኣብቲ መንጎ ዝፈረሰ ነገር ሲ ጠጠው ዝብል ሰብ ግበረኒ። Make me part of the solution, not part of the problem ኢልካ ምሕሳብ ምጽላይ ሲ ብጣዕሚ ኣድላይ እዩ። ሕጂ ዘፍርሐኒ ነገር እታ ፍርሓተይ እንታይ እያ? ኣብ ወጻኢ ዘለና ሰባት ተጓይና ናይ ርእስና ሂድን ዝኾነ ኣጀንዳ፣ ናይ ርእስና ኣምቢሽን ምጉያይ ከይንጅምር እዩ ፍርሓተይ። I don't think ብናሽናል ለቨል፣ ብዓዲ ለቨል፣ ብኢንተርናሽናል ለቨል ዝሓስቡ ሰባት ብዙሓት ሰባት ዘለውና ኣይመስለንን። Not in terms of thinking፣ ብኣመለኻኽትኦም ክህልዉ ይኽእሉ እዮም። But I am talking about the conviction, the inner conviction, respecting the local church, which is the national church። ኣብ ኤርትራ ዘላ ቤተ ክርስቲያን ኣኽቢሮም ተጠንቂቖም ሒዞምሲ ናታ ኣርሚ ኮይኖም ብትሕትና ንዓኣ ከገልግሉ እሞ ጸጋ ንምውሳኽ ዝደልዩ ሰባት እሞ ኢንተርሲድ ዝገብሩ ሰባት ሲ ብዙሓት ኣይርእየን ዘለኹ። I'm sorry to say፣ ሓዝን ከምዚ ብምባለይ፣ ግን I think it